عفراو سمرا خونك حرام مريت نالك مزرا ورديت ولي مبزحتي اكتيفيست تبلو تيل كان سمرا يا ايسي تخاري لو غزا او شي خويني زلف كتمز كلها من مسيلكا من كوين خا مصي خاي زل حسات او يال لنالو ودون طر كوين يمصيكم يلنا مو خمت كون كايت مرحنا نسخ ايت مرحنا ميله مدرخ رغيزه زوصاخ مجمريا عليه تخكل دحريتهم بصوت بصبحيتو ون نتقصلو نرغ كاو افت مرحነት زلوت حدا مصيون حدا يوردو حدا مصيون حدا يوردو سرعت يولو فيدرال منغستي تزحجزلو نطبي افت تግራይ ዘሎ መንግስቲ افت تግራይ ዘሎ حدነት አይደልን ናይ ትግራይ ሰላም ከም ዘይደል በደንብ ረጋግጽ ነው ብረት ሒስካውን እንቅስቃሴ አይከፍካድን ባይዘው ከም ድልያኸው ነው ትንቀሳቀስ ኣብ ዓፋር መሬት ኮንኩም ናብ ትግራይ አይትትኩስዋ ስለዚህ ተደለኩም ወጪኩም ተኩስ ይዙ ብብፊኖም ተው ዘሎ መራሕ ብብፊኑ ካብ ደገ ቅርሺ በአካውንት ያቲ በቃ ታይ ክብለካ ደለ ናይ ገንዘብ በር ናይ ዓላማ ከም ዘይኮነ ብዝተፈላለዩ ምክንያት ነዲስ አበባ ንትግራይ መብዛሕትኡ ንዓዲ መጽኡ 75% ፎሪሲ የለን سو إلى من مزارو زلوا زحق زنا فيدرال منغستي نعفر منغستون بستوسنة قلت بزي كونه من قدرات حد دقافات يقبريو بتنا عفر منغستي نحنا إنا نخدا زلنا نمبر تتقرأ يكون رخوا لنا تمليسنا رخوا لنا سلام كان هذا اللي يسخر مدلات وين يجيب استفعل عليه تستدات نواخم نعربية بزركون لهم دما حدث عباب نزيدنا نواخم كنا تدالينا لنا مسانا حبيلكم كتسنحو بخورينا نعدم ناي لمعتي كلت أجايشن أسمرهم كبدن حفتهم ملسن يبحالو ملو تحسو زرزر ما كابي مزير مليام زول أرسم كلالي لي موف فلما بشمسن دا غازيتاوين أزي كمزقناكو سلازستي بأسمرهم كنجمع أرسخاص تلالي ماشي تقال لي أسمرهم كبدي زبال أفتعتوا وقال سون تساتي فيه أفتناي مكلاكيا زنور عشرة ونعميتنا هنا دحري ببورد وزينا يا وزي يا أبسي بالنا براي نيرة قلت عشان 10 سلستن بز تجور ناي تجراي من سات أديس أبابا نيرة كأديس أبابا منين يوم تجراي ونجلي هلو ويهلو كله سلسلة زنهارة نفتعتاو ألستقلا إليه نفتعتاو ألسي زنهارني أستاذ خمسة لو خينو خلتشان 10 سلستن كافترات واقعينت كاف كفلو طرازاز درجة وزحية بدرجة كفلو طرازاز وزحية حر بريتورياس والاسم معنات ناب زنوركو ناب رايتا مليسة سيفل ناب راينا مراح خنيرة كابزي توقسو أفتناي خلتشان 10 سلستن زنورة قينات ملأت قراوي كتقفلوا بزكايدو قينات تسمعنا بطرح زي كونس قد أزوج حزب تجراي نوعنا تخلق الناس تجراي المدحان ياو تقالي سنينا ولا كايد لي تقال لي هفتم من اللي بهال ياو زنور كله ياو مكلك سراويتين رأيهم تكونات بخلتش حين عصر تخلتن سلام اسكباري جوا قداج مشن نفسهم كينا تكونات خلتش عصر سلسي تجميرو ياو قدام أول حسنا وتريبنا ياو تناي تجراي ناي وجه حيل تيكاري ناي إرترا حيل أتو خباسة مسرعنا ياو ناي تبيا خناتو حلنا ناي فقدنا وقارينا أو توسنا أوام صحتنا حرم ساعة سمين السودان كيدنا بونا تقارسنا تنحنا ياو دحرو علي بريتوريا دمو أو تجراي زنور كونتات تناي بوليتيكا حنفش السلة زنورة بو مغنيات ياو حساتنا العلنا النفط السراويت ياو بأبو ملس أي كأله أو ناي بيتسوي شكل سلة زنورة فعاد حاتتين فعاد خملس لي كأله ياو نوزي أنا بتقرأي كأت تجديده أو زيدهم توصلنا جدا مثلا إحنا ياو بزح شجرة سلة زنورة نوزو حرام ريت وزينا أو زنحنا هجين نوزياتنا لنا صبومه بفلاي لما أنت نوقع اللون حرام ريت نتوهله الصواع أو عفر كابزول العطوات ستينا وخميكم تتصبيركم كمين يرتمتاو كمي كنا وزي حزب كتمام قالينا تراخينا زلمون أب كتمام قالون كميهم تمليسكم زولنا وقعمو أسمر ما حجبر صبو
حرام مريت زبهال كوا يا زرو زرو نتوم زول وقت تحتوهم زبويو حرام مريت زولانا ناي مريت تግራይ سفرنا له انت اللي طرحي حرام مريت كبحال سقال مبر عفر سمرا خونك حرام مريت توسنه يصقمي ግን ታይ يو زلو وصي زلو ከመይ ተመስሪቱ ዝብል ግን ንባዕለይ ንናይ ባዕል መወገሰለዎ ተጋዳላይ ብትክክል ኣነ ዓ ክቃለሰ ብሓቂ ወጽየ ምስቲ ዝነበረ ናይ ትግራይ ሕንፍሽፍሽ ፖለቲካዊ ኩነታት ንናይ ባዕልና መለኻኽቲ ሒዝና معز وصيخه خباب نسمر ናብ ፍታሕ حرام مريت ዝበሃል ኣነ ዝወጻኽዎ ወርሒ ተሓሳስ እዩ ወርሒ ተሓሳስ ከይደ ካብኡ ናይቲ ኣብቲ ከባቢ ዘሎ ጠቕላላ ወታደራዊ መተሓባበር እየ ነይረ ወታደራዊ መተሓባበር ኮይና 26 ኦር 27 ሰብ ይረኺበዮም ጀመርቲ ዝበሃሉ ክልተ ብጾት ኣለዉ እተው ዘሎ ተጋዳላይ ንናይ ባዕሉ መነሻ ኣለዎ ንናይ ባዕሉ ዓላማ ኣለዎ መውጽኢ ምኽንያቱ ኮሪ ዝወፀ መሎ መብዛሕትኡ ኮሪ ዝወፀ ኣኹሪፉ ባዕድ ሓርክ ትግንዘብ ከለኻ ኮሪ ዝወፀ ናይ ኩርፊያ ቦታ ዓይነት ኢኻ ትሪኦ መብዛሕትኡ ጥዑይ ተጋዳላይ መብዛሕትኡ ዋላ ርብቲ ዘሎን ኣብ መጋለ ዘሎን ጥዑይ ተጋዳልቲ ብዙሓት ኣለዉ ጽቡቓት ተጋዳልቲ ኣለዉ ብኡ ልክዕ ወንጀለኛታት እውን ኣለዉ ሕዝቶም መብዛሕትኦም ቶም ወንጀለኛታት እኳ ምምጻእ ተዘይተኻኢሉ ጥዑይ ተጋዳላይ ግን ምምላስ ይከኣል እዩ ስለዚ ክልተ ዓይነት እዩ ዘሎ እቲ ዝርዝር ድሓር ክንመጽ ኢዳ ብፍላይ መዓዝ ኢኻ ተመሊስካ ከመይ ተመሊስካ እስኪ ኣነ ዝተመለስኩሉ ወርሒ ጉንበት እየ ተመሊሰ ወርሒ ጉንበት ክምለስ ከለኹ ናይ ባዕለይ መምለስ ነጥብለኒ ዝመጻኽሉ ምኽንያትም ትግራይ ኣብ ድሕሪት ዘሎ ብልጽግና እቲ ፕሮግራሞም ተጋሩ ብምዃንና ተጋሩ ከም ዘይኮንና ገይሮም ይርኡ ኢኻ እቲ መደባት ክውኻ ከለዉ ንትግራይ ህዝብን ንትግራይ መሬት እውን ዝሓስብሉ ካሊእ ነገር እዩ በተለይ ኣነ ብዙሕ ነገራት ስለ ዝፈልጥ ኣብ ደረጃ ኣመራርሓ ስለ ዝነበርኩ እታ ትግራይ ከመይ ጌርና ነጥፋ እያ ከመይ ጌርና ክንገዝኦ ንኽእል እቲ ህዝቢ ትግራይ ኣብ ኢድናስ ከመይ ጌርና ኢና ኣብ ቁፅርና ጌርና ክንመርሖ ዝግባእ ኣንሕና ንደልዮ መንግስትስ ከመይ ጌርና ኢና ንምስርት ዝብል ዓላማ እዩ ዘለዎ እዚ ከዓ ኣነ ይቅበሎን ትግራዋይ እየ በዚ መሰረት እያ ጽቡቕ ሃፍቶም ናባኻ ክመጽእ እሞ መዓዝ ኢኻ ወፂኻ መዓዝከ ተመሊስካ ናብ ከተማ መቐለ መጺኻ ኣይ ዝወፅኽሉ መጋቢት 9 ወፂ ኣብቲ ዝኸድክዎ ቦታ ያው 15 ዝኣኽሉ እዮም ጸኒሖም ካብኡ ተወጊሶም ያው ናበፅሐ ኸይዱ ያው ናብዚ ተመለስኩሉ ከዓ ዕለት 6 ሰነድዩ ጉንበት 6 ስለዚ ወርሕኻ እውን ሓሊፍካ ኣለኻ ማለት እዩ ጽቡቕ እስቲ ኣብዚ ሓደ ሕቶ ከልዕል ብፍላይ ኣብዚ ሕዚ እዋን ትግራይ ኣብ ከመይ ኩነታት ከም ዘላ ዝፍለጥ እዩ መዘበልትና ኣይተመለሱን ሓድነት ግዛታዊ ሓድነትና ኣይተመለሰን ኣብ ሓሰራ መከራ ህዝቢ ኣሎ ኣብ መፅለሊ ዘሎ እውን ኣብ መዓት ሽግር እዩ ዘሎ እሞ እዚ እናሃለወ ኣብ ትግራይ ክንዲ ዝሃለወ ፖለቲካዊ ኣፈላላይ ይሃሉ ናይ ትግራይ ፀገም ትሕዝ ዘሎ ፀገም ብዕጥቃዊ ቃልሲ ብዕጥቅስ ክፍታሕ ይኽእል ዶ ኣብዚ እንታይ ትብለና ስመራ አንተወት ነጊረካ ነይረ ምናልባች ክልተ ዓላማ ዘለዎ ሰብ ዘው ዘሎ ንዋጋእን ኣይንዋጋእን ዝብል እዩ ንዋጋእ ዝብል ውሕድ ጉጅለ ኣሎ ኣይንዋጋእን ዝብል ግን መብዛሕትኡ ተጋዳላይ ብውግእ ኣይፍታሕን ናብ መሬት ትግራይ ናብ ህዝቢ ትግራይ ዘይኮነስ ናብታ መሬታ እውን ኣይንዋጋእን ኣይንትኩስን ዝብል እዩ መብዛሕትኡ ምድርዳር እዩ ዝደሊ ብሰላማዊ መንገዲ ክፈትሕ እዩ ዝደሊ ውሕዳት መራሕቲ እቶም ኣብ ላዕለይ ዘለዉ ቁንጨን ናቶም ተኸተልትን ጥራሕ እዮም ናብ ውግእ ኢና ብብረታዊ ቃልሲ ኢና ንፈትሑ ዝብሉ እምበር መብዛሕትኡ እቲ ዝወፀ ተጋዳላይ ቁኑዕን ፅቡቕን ዝኾነ ተጋዳላይ በዚ ዓይነት ኣይኸድን ክደራደር እዩ ዝደሊ ክመፅእ እዩ ዝደሊ ናብ ዓዱ ኣብ ዓዱ ኮይኑ ክቃለስ እዩ ዝደሊ እዚ ናብ መሬት ትግራይ ናብ ህዝቢ ትግራይ ክትኩስ ዝደሊ ሰብ በፃብዕቲ ዝቁፀሩ ጥራሕ እዮም ስለዚ ታይቱ ነገር ሓደ ተጋዳላይና ተውዚ ዘሎም ሽግር ኣሎ ተውኡ ዘሎም ሽግር ኣሎ እዩ
ኣብ ትግራይ ህዝቢ ዘሎ ኩነታት ግፍዕን ገለም ሓደ ነገራት ዘሎ ችግራት እናተረድአ ዝዛረቡን እዮም ኣብ ውሽጢ ኮይና ኢና ክንቃለስ ዝግበአናት ጌጋ እዩ ዝብሉን ብዙሕ ኣሎ ንምንታይ እዩ እቲ ኣብ ጎና ከይድካ ምቅላስ ዝተመረፀ ዝብል ዝጀመርዎ ናይ ባዕሎም እንታይ ሽሙ መነሻታት ኣለዎም እዩ ሓደ ኣብ ውሽጢ ቃልሲ ኮንካ ፖለቲካዊ ቃልሲ ናይ ሲቪል ቃልሲ ምክያድ ይከኣል ብረታዊ ዕጥቂ ጌርካ ክትቃለስ ግን ይኸብድ እዩ ስለዚ መብዛሕትኡ በዚ ናይ ሕዚ ግዜ ብወታደራዊ ወይ ብብረት ዝፍታሕ ቃልሲ ከም ዘይኮነ ጥራሕ ዘይኮነስ ቃልሲ ተጨውዩ ምዃኑ ብደንብ እዮም ዝፈልጡ ሓደ መጀመርያ 14000 ሰብ ኣለና እዮም ይብሉ ነይሮም ቀፂሉ ወታደራዊ መራሒ ዝበሎ ደንጦር ምስ መፀት 9000 ዝኣክል እኒአና ኢሎም እዮም ተዛሪቦም 4 ግንባራት ተን ዘለዋ ክፍለ ጦራትስ ውሕዳት እየን 3 ክፍለ ጦር እየን 3 ግንባር 4 ግንባር ጌርካ ተቆፅሮ ነገር ኣይኮነን ስለዚ ሕዚ መብዛሕትኡ ክትርኢ ከለኻ ትሕቲ 2000 ነይሩ ብዝተፈላለዩ ምክንያት ንኣዲስ ኣበባ ንትግራይ መብዛሕትኡ ንዓዲ መፅኡ እዩ 75% ፈሪሱ እዩ የለን እሱ ኢሎም እዮም ዝዛረቡ ዘለዉ ስለዚ መብዛሕትኡ መፍሪሱ ምክንያት እንታይ እዩ ተልካ ግን ናይ ፀላኢ መተግበርያን ስራ ማስከጃ ክንኸውን የብልናን እዩ በቃ ሕዚ ንትግራይ ህዝብን ንትግራይ መሬትን ሕማቕ ንዝሓስብ ፀላኢ በፍፅም ናይዚ መስርሒ ክንኸውን ኣይንኽእልን ዓላማና እንታይ እዩ ንመኒና ክንዋጋእ ከመይ ኢና ንዋጋእ የዋፅእ የዋፅእን ብደንብ ዝግምግም ተጋድላ እዩ ዘሎ ውግእስ ከም ዘየዋፅእ ብደንብ ገይሩ ዝፈለጠ ስለዚ በዚ ዓይነት እዩ ዝፈርስ ዘሎ ኩነታት ብኡ ክፍታሕ ድዩ ይፍታሕን ንሕና ተውዝ ዝነበረ መጀመርያ ብኡ ተደርግና ኢና ነብኡ ክፍታሕ ኢልና ኢና ወፂና ሓደ መሳርያ ሸይጡ ሸፊቱ ዝነበረው ክመርሕ ከሎ ስለዚ ለውጡ ዘይብሉ ስለዝኾነ ተሓራምሪ በቃ ገዲፍና ኢና ሲና ጽቡቅ ስናፍታ ሓራ ትብል ቃል ንጻሞ ብፍላይ ብትርጉም ደረጃ ወይ ከዓ ሓራ መሬት ዝበሃል ከመይ ዝበለ እዩ ኣብ ዓፋር ኮይንካ ሓራ መሬት ክበሃል ከመይ ተንተንቲኑ ወፂኡ ትብል አንተ ወቀልቅል ቢልካ ኢኻ ክበሃል ደኮ ይኽእል ኢልካ ግን ተው ዝብል ታይ ማለቱ እዩ ተው ዝብል ሓራ መሬት ኢሉ ይፅውዕ ክሳብ ሕዚ እውን ስለዚ በዙይ ደረጃ ትርጉሙን ተው ዝብሎ ዘሎ እንታይ እዩ ሓራ መሬት ማለት ተው ዝብሎ ዘሎ ሰብ መብዛሕትኦም ኣክቲቪስታት እዮም ኣውፅኦም ወትሽም ሓራ መሬት ከም ዘይኮነ ናይ መሬት ዓፋር ከም ዝኾነ ይፍለጥ እዩ ሓራ መሬት ዝበሃል ብስሩ ዘይበሃል እውን እዩ ሓራ መሬት ዝብሎ ኣነ ወይ ናብ ወጀራት ወይ ናብ ራያ ገጽ መፂኻ መሬት ትግራይ ክትረግጽ ከለኻ ይበር ሓራ መሬት ዝበሃል ኣነ ኢለውን ኣይፈልጥን በዚ እውን ኣይቅበሉን ሓራ መሬት ዝበሃል ነፃ ናይ ትግራይ ኣውፂኻ ዝሓስካዮ ተቆፃፀርካዮ ቦታ ክህሉ ከሎ እዩ ኤንወይ ዋና ዘከራኸረና ነጥቢ ኣብ ሰመራ ዝነበርናዮ ኣኼባ ከቢድ ኣኼባ ኢና ካድና ብለጦር ኮማንድ ኣብ ሰመራ እዩ ተኻይዱ ቅድሚ 2 ወርሒ ንመጀመርያ ግዜ ወደንጥሩ መፅኡ ክእክበና ከሎ ኣጀንዳኡ እዚ ሒዘ መፅእ ኣለኹ ምስ በለ መን ኢኻ ንስኻ መጀመርያ መን ኢኻ መን ልኢኽካ እንታይ ከወረቐት እኒአካ እንታይ ገራምት እኒሄና ንሕና ክትመፅእ ከለኻ መን መሲልካ መን ኮይንካ ኢኻ መፂኻ እየ ዝብል ሓሳባት ኣውፅኡ ኣሎ ኢልና ኣሉ ወደንጥሩ ኮይነ እየ መፅአኩም ኢልና እሞ ከምኡ ትኾንካ ይትመርሐና ንስኻ መጀመርያ እውቅና ተልዩ ካብ ፌደራል ወይ መከላከያ ዝሃበካ እውቅና ወረቐት እንተሊካ ሒዝካ ክቐርብ ትኽእል ኢኻ ትመርሐና ዶ ይትመርሐናን መጀመርያ ተጋድላይ ኮይንካ ተመዝገብ ኢናትና በቃ ሽዑ ሙሉ መዓልቲ እናተኸራኸርና ውዒልና እቲ ዓላማና እንታይ እዩ መጀመርያ እስኻ ዝመፀኻሉ ኮንቲ ጀነራል መጀመርያ እንታይ እዩ ዓላማ ሒዝካ መፂኻ እስካብ ሕዝካ በይ ነርካ ቻንስኻ ሓሊኻ ኢኻ መፂኻ እምበር እስካብ ሕዝካ በይ ነርካ ኢኻ ዝብል ኣብቲ ናይ መራሕቲ ክፍለ ጦር ዝነበረ ኣኼባ ብዙሕ ጭቕጭቕ ኣልዒልና ምረፁን እሞ ክመርሐኩም ዓይነት ናይ ኢድ ብልጫ እዮም ፅዩ እስኻ ማይ ትመርሐናን ሓደ እግርኻ መቐለ ሓደ እግርኻ ሰመራ ኮንካስ ክትመርሐና ኣይትኽእልን መደራደር ኢኻ ትገብረልና ከምታ ዝበልናዮ እውን ምድርዳር ጀሚሮም ኣለዉ ፀኒሖም እዮም ካብ ዝጅምሩ እንወይ ግን ኣሃዳዊ ስርዓት እዮም ዝሃንፁ ዘሎ ይሐይሽ ዝበልናዮ ዝገደደ ኮይኑ ኣሃዳዊ ስርዓት ከዓ እንደልዩን ንሕና ህዝቢ ትግራይ መሬትና ከይተመለሰ ህዝብና ናብ ቦትኡ ከይተመለሰ እናተሳቀየ ብሕማም እናሞተ ከምዚ ዓይነት ቀልዲ በቃ ህንዲ እዚ ሰራዊት የለን ኢልካስ በጀት ምስብሳብ ቅርሺ ምስብሳብ እዩ ሒዞሞ ዘለዉ
ስለዚህ እዚ ቃ ንዓይ ኣይምጥነን ናትካ ኣጀንዳ ኣይኮነን ኣይትመርሕንን ኢለ መድረኽ ረጊዘ ዝወፃኹ መጀመርያ ኣነ ትክክል እየ ድሕሪ እቶም ብፆት ብፅባሒቱ እውን እናተቐፀሉ እናረገፁ ወፅኦም ስለዚ ይሕይሽ ዝበልናዮ ዝገደደ ኮይኑ ስለ ዝረኸብናዮ ኣብቲ ዓድና ኮይንና ዋላ ዝተኸፈለ ይከፈል ክንቃለስ ኢና ኣብ ውሽጢ ትግራይ ኮይንና ኢና ክንቃለስ ሓራ መሬት ክበሃል ትኮይኑ ኣብ ውሽጢ ትግራይ ኮይንካ ምቅላስ እዩ ብሰላማዊ ቃልሲ ዝኽልክለካ ሰብ የለን ብረታዊ ቃልሲ ልዕልካ ክዋጋዕ ግን ንህዝቢ ትግራይ ዘየዋፅእ ንዓናም ዘየዋፅእ ስለ ዝኾነ ካብዚ ዓይነት እዩ በዚ ንስዑድ ዓረብ ዝኸደሎ ንአዲስ ኣበባ ዝፈርሰሎ መብዛሕትኡ ንዓዲ ዝመፀኒ እዩ ስለዚ ኣለና ዝብልዎ ሰራዊት 75% ሒዝናዮ ዝነበርና ብምሉእ የለን ሕጂ ካብ ዝተወጊሰ እዩ ሓራ መሬት ዝበሃልስ ኣነ ኣክቲቪስት ዘውፅዎ ሽም እየ ዝብለካ ሓራ መሬት ማለት ያው ብትርጉም ደረጃ ያው ትክክል የዓፋር ክልል እዩ ግን ሓራ መሬት ብትናት የተረጋግማ ያው ተውዚ ዘለው ትግራይ ዘለ ሓይለ ትግራይ ተወፂኻ ቁሩ ሓይለ ሃይንኻ ክትቃለስ ኣይትኽእል ስለዚ ንዓፋር ጎረቤት ወፂኻ ሓራ እዩ ካብቱ እዚ ዝቃወመና ሕዘና ስለ ዘይኽእል ሰውዚ ሓራ ድምባል እዩ ኣነ ከምኡ ይርደን ብውስጥ ኣብዚ ዝለዓሉ ኣቐልቅል ዘበልካዮ ምሎ ተፈላለያት ገለገለ ዝብል ኣብኡ ዘሎ ሓይሊ ኩነታቱ እንታይ ዝመስል ኣቐልቅል ዘበልካዮ ነገራት ኣሎ ምዚኦም እንታይ ካልዕለልካ ደልየ መርሸንት ኣሎ ተኽሱታት ይስምዑ ነይሮም እዮም ገለ ዝብሉ ዝወፁ ሓበሬታታት ኣለዉ እዚኦም ክሳብ ክንደይ ሓቂ እንታይ ዝመስል ተው ዘሎ ናይቲ ሰራዊት ሓድነት ብዙሕ ዝስማዕማዕ ኣይኮነን ሓደ ዓላማ ዘይብሉ ክልተ ጎራ እውን ክስማዕማዕ ይኽእል ሓደ ንዋጋእ ሓደ ንዋጋእን ዝብል ጎራ ቡድን ሒዝካ ክስማዕማዕ መጀመርያ ባዕልካ ንባዕልካ ኢኻ ክትዋጋእ ዘለካ ትፀርፍ ዘለካ ካብኡ ኣብቲ መሪሕነት ዘሎ ሓደ መፅኡ ሓደ ይወርዶ ሓደ መፅኡ ሓደ ይወርዶ ስርዓት የብሉ ሓደ መፅኡ እስኹም መራሕቲ ይብል ሓደ መፅኡ ካ ኣውሪደኩም ኣለኹ እስኻ ኢኻ መራሒ እናበለ እዚ ኣብቲ ናይ ሰራዊት ሓድነት ትታሕተዋይ ሰራዊት እንታይ ኣኹም ትኾኑ ዘለኹም መራሒና ከመን እዩ ብስሩ ኢሉ ክሓትት ከሎ ሓደ መፅኡ ሓደ ይወርዶ ሓደ መፅኡ ሓደ ይወርዶ ስለዚ ሓድነት እውን የለን ካብኡ ንዓድና ንኸዲና ኢሎም እውን ተሲኦም ዝመፁ ተጋደልቲ ብረት ሒዝካ ምምላስ ብሓይሊ ክትፈትሕ ምሙካር ብዙሕ ነገራት ኣሎ ኣብቲ ውሽጡ እቲ ብዙሕ ነገራት ያው ይፋ ክኾን ከሎ ክወፅእ ዝኸውን ባዕሉ ሓደ ግዜ ኣለዎ ናይ መርሸንቲ ገለመለ ዝብል ዝረኽቦ እንኳን ስለ ዘይብለ ግን ይውረ ኣብቲ ዘሎ ሰራዊት ባዕሉ ንባዕሉ ከምዚ ተተኺሱ ከምዚ ተቃቲሉ ይበሃል እዩ ግልፂ ዝኾነ ኣነ ግን እዚ ዝብሎ ነገር የብለን ግን ከም ዘጋጠሞም ግልፂ እዩ ሕዚ እቲ ሽግር ሰብ መጋለ ትበሃል ቦታ መብዛሕትኡ ጥዑይ ተጋድላይ ዝተኣክቦ ፅቡቃት መራሕቲ ክፍለ ጦር እውን ዘለዎ ኣይንዋጋእን ብሰላማዊ መንገዲ ክንፈትሖ ኢና ዝብሉ መዓት መራሕቲ ክፍለ ጦር ኣለዉ እቶም ፅቡቃት ዝበሃል ተጋዳላይ ሕዚ እውን ኣቋሞም እሱ እዩ ኣይንዋጋእን እዮም ዝብሉ ግን መጋለን እሪብትን ኣይስማዕምዑን ባዕሎም ንዓሎም ግጭት እዮም ሓደ ሰብ ሰረቅካ ዶ ሓደ ዝገበርካ ዶ ሓደ ከም ዝገበርካ ዶ ኣብ ወረ ዝተመስረተ ስኢሉ ወረታት እውን ስኢሉ ዝተናፈሰ ወረታት ኣብ ባዕሎም እንታይ ኢና ንቃለስ ዘለና እንታይ ዓላማ ሒዝና ንቃለስ እንታይ ዓላማ ሒዝና ኢና እንታይ ኣለና ዓላማ ዝብል ብዙሕ ሽግራት ኣሎ ካብኡ ብብፊንኦም ተው ዘሎ መራሒ ብብፊንኡ ካብ ደገ ቅርሺ ብኣካውንቲ ይኣቲ በቃ እንታይ ክብለካ ደልየ ናይ ገንዘብ እምበር ናይ ዓላማ ከም ዘይኮነ ምንም ጥርጥር ብዘይብሉ መንገዲ ናይ ገንዘብ እምበር ናይ ዓላማ ከም ዘይኮነ ኣብ ውሽጡ እውን ዘሎ ግጭታት ብዙሕ ግጭታት ኣሎ ብዙሕ ምፍኽኻራት ኣሎ ካብዚ ዝተወገዝ ሓደ ዓላማ ዝሓዘ ይኮነ እቲ ሓራ መሬት ኢሎም ዝፅውዑ ባዕሎም ያው ክልተ ዓይነት ተሓሳሰብ እዩ ገሊኡ ብሰላም ክንፈትሕ ኣለና ዝተወሰኑ ውሕዳት ድማ ብሓይሊ ደልዩ ኣለዉ እቶም ብሓይሊ ደልዩ ድማ ብወንጀል ብዝተፈላለየ ናይ ስልጣን ኣኽሪፎም ዝኸዱ ከምኡ ይሓስቡ ካሊእ ተጋዳላይ ግን ውቃዕቲ ይቐረየ ተጋዳላይ እኒአው ክንደይ ዝተቃለሰ ክንደይ ዝለፍዐ ተጋዳላይ ስለዝኾነ እንኳን ምስ ብፃይና ምስ ካሊእ ሓይሊ እውን ውግእ የድልየና ዝብል ይልዘል እቶም ውሕዳት ግን ክንዋጋእ ኢና በዚ ክነኣክቲና ኢሎም ዝፍክሩ ኣለዉ እሱ ተቐባልነት የብሉን ብቲ ሰራዊት ብሰላም ክንፈትሖ
أسمربنا أخا خمات صبو أقل كلبيل كانير كان أي جنزبات كاب جل زول عبزي حدا نجر كلام مس فيدرال زلوا ركب وي حجز كابي يركب تعتبر رصوص كابي يركب مس فيدرال كزلوا ركب كم يخدمكم ما لو ودي ركب حزب مس فيدرال زلوا ركب عتقتات الباسات ولا بجتات اللوي كفيدرال زلوا مجمريا لما نمصينا عنا نوكم زلنا ولعكم زلنا زول نيرو بالنبعل ودنترو دحر ግን ፌደራል መንግስት ከም ዝበጀተ ግን ዕጥቅታት ምሰምፀን አልባሳት ምሰምፀ دحر بعلم አትዮም ቼክ ምግባር ስለ ኢንስፔክሽን ስለ ዝገበሩ ዝሕግዘና ፌደራል መንግስቲ ናይ ዓፋር መንግስቲ እውን ብዝተወሰነ ግልጽ ብዘይ ኮነ መንገድታት ሓደ ሓደ ድጋፋት ይግበር እዩ ናይ ዓፋር መንግስቲ ግን ናይ ዓፋር መንግስቲ አይደሉን ማለት ናይ ዓፋር ህዝቢ አይደሉን ክጣራቀም ስለውን አው ክንመስረቱን አይደለም አው ኮይና ዝኾነ ነገር ከፈጠሩን አይደለም ተህዝቢ ውጽልና ይዝም ተህዝቢ አው ዝድሮ ዝሮ ግን መንግስቲ ናይ ዓፋር መንግስቲ በፌደራል መንግስቲ ተጽዕኖ እዩ አው ከንወረና ዝኻለ ስለዚህ تخالي بقولنا جنزباتنا وقول سب نسو قديفكا تشعت تشحسب لنا والكا كفيدرال منجستي جنزب ممصع نايس تديف كنا فرسينا الكا بجت لنا الكا بجت مبجات ناوي كم زعت زي فلت جنزبات معتي لذي ناي كرايس وساوينت كلكات دول خزي علامة فيدرال تايو دحر زحجز كوينو لمنتي علامة يزحجز ፌደራል መንግስቲ ትዝሕግዘሉ ነጥብ ኣብ ትግራይ ዘሎ መንግስቲ ኣብ ትግራይ ዘሎ ሓድነት አይደልን ናይ ትግራይ ሰላም ከም ዘይደሊ ብደንብ ረጋግጽና ኢና ትግራይ በሰላማዊ መንገዲ ተረጋጊያ ህዝብ ትግራይ በሰላማዊ መንገዲ ተረጋጊዩ ናውሩ ክመርሕ አይደልን ሓደ እንተ ኮይና ከም ነሸንፎም ንፈልጥ ኢና ባዕሎም ንባዕሎም ነባልዓዮም ዓይነት ባዕሎም ንባዕሎም ተባሊዕናዮም homework هنا يوم لنا بقى بعلم نعلم تواديهم نحنا بزدليو منجست كمسرت فيدرال منجستي بزطويو منجست كمسرت حاد كالاي لا علاونتنا خملس بفصم فيدرال منجست ايدل نمنتاي تلكاني انت لعلك يوم زي انا ابغزع لي عليا زخونه اخيوا زخونه بوتا لعلنا انا كملس يدليون زونا كملس يدلي مريتنا كملس يدلي مريتنا تزي تملسو زونا تزي تملسو نحن هزبنا مريتنا كنملسنا او نقالس يلنا انا نقالس زلنا نبر زيد لي سلازي ولهم ناي وعلم مغاوريا خنخونه تغارو مخاناون كفلطلهم جدن ስለዚህ በዚህ መሰረት ፌደራል መንግስት ድጋፍ ይገብራሉ ተውዚ ዘሎ ህዝብን ተውዚ ዘሎ መንግስትን ተረጋጊ ክመርሕ አይደለም ፌደራል መንግስት ነዚ ካብዚ አንፃር ድጋፋት ገይሩ በውሽጡ እቲ ናይ ትግራይ መንግስት አፍሪካ ናይ ዋዕልካ መንግስት መምስራት ትብል በደንብ ይስፈልጣና በደንብ زيات بطعمي اتحملنا انا زي لالاونتنا تزيت خبيرو كبيد مخان سلدفلط انا حزي انا تزحشي الناس حسبنا يزقدد خوي مترخيبوتي نايت حرامري تعدك سلا زهابديو تجنزوا حاجز زهابديو سلا زهابدي خا خومتل زلاحت اب تግራይስ ዝተረጋገ ፖለቲካ ሓድነትና ክምለስ ግዛቱ ሓድነትና ተመዝዋት ክምለሱ ዘይደል ዘሎ ቡዲስ ወይስ ካልኦት መራኢታት ና ተዝሁ ካተልእኮ ብናይ ዋዕሎም ድሌቶም እዮም ተኻትርዶም ተታሕተዋይ ተጋላይ ዘይ ክፈልጥ ይኽእል ኣነ ግን ደንባ መራርሓ ስለ ዝኖርኩ ይፈልጥ ትእዛዝ ስለ ዝመጽእ ፌደራል መንግስቲ ዚሉ ትኩል ከለው ከም ትግራዋይነት ኣይኮነን ትእዛዝ ዘምጸልና ከም ተሸየጥና عدنا كم شيطنا ناتو حلينا نا شيطنا هم نعو كم نجزاء غيرو تزمصو تزازات بزح نغري ازي قعا نعنا زي يخدنا نهزونا زي يخدن سلازغونه اذا نغرك الله تنزوردا ممرحتات فلطن يعني تنزوردا ممرحتات حدنتنا زي كطناخر زي كونس حدنتنا زبت وشط مصيوم كحمسو حدنت تግራይን مرحتنا تግራይን كيسمعوا ازي مالت كردك إليه بفلاي أوزي زلعل أفتناي مخاطة وانون سلزنا وركا وعلى بريتوريا كفرم ون استجبر له خناتاتي
ድሕሪ ውዕል ፕሪቶሪያ ኣብ ትግራይ ሓደ ካብ ዝተገበረ ነገር እንታይ እዩ ኣብ ትግራይ ነበሩ ዕጡቃት ካብ ትግራይ ክወፁ ከም ንኣብነት ናይ ዓፋር ነይሮም ናይ ኣጎብ ነይሮም ነዚኦም ክወፁ ተገይሩ እዩ ምንተ ውዕል ፕሪቶሪያ ተባሂሉ ሕዚ ድማ ፌደራል መንግስቲ ዕጥቃዊ ጎነፅ የድልየኒ እዩ ዝበለ ኣካል ይሕግዝ ኣሎ እዚ ምስ ውዕል ፕሪቶሪያ ኣይጋጨሎ ጽቡቅ ያው ወየ ኢምበር ውዕል ፕሪቶሪያ ጸኒሖም እዮም ካብ ዘፍርስዎ ባዕሎም ፌደራል መንግስቲ ካብ ዘፍርስዎ ጸኒሑ ሓደ ህዝብን ሓድነት መሬት ትግራይን ይመለስ ይዝብል እዚ ኣይተኻየደ ሓደ ካልኣይ ተገደደ መሬት ትግራይ ህዝብ ትግራይ ባዕሉ ዝመረጾ መንግስቲ ክመርሖ ብዝብል እዩ ነይሩ ሕዚ ንሱ ማንም ዕጡቅ የድልይን ጥራሕ ዘይኮነስ ብስሩ እውን ናይ ክልላት ልዩ ሓይሊ ግዛዕ ዝበሃል ይፍረስ እናበለ ውዕል ፕሪቶሪያ ንትግራይ ውዕል ፕሪቶሪያ ፈርሜ እናበለ ኣብዚ ከዓ ዕጡቃት እዩ ዘዳሊ ንሕና እዚ ከዓ ዝጋጨ ነገር እዩ ንሕና ኣብ ትግራይ ፌደራሊስት ሓይሊ ይውፁ ተባሂሉ ወፂኦም ረኪቦም ብዲዳር ወፂኦም ንሱ መሊሱ ኣብ መሬት ዓፋር ሓራ መሬት ወልዎ ኢሉ ዕጡቃት ምእካብ ማለት ውዕል ፕሪቶሪያ ምፍራስ ማለት እዩ ምግጫይ ዘይኮነስ ኣፍሪሶም እዮም ህዝቢ ዓፋርን ህዝቢ ትግራይን ፀንሐ ናይ ቃልሲ ዝምድና እውን ካብ ሃፀይ ዮሃንስ ኣትሒዝካ ኣሎ እዩ ስለዚ ምስቲ ሕዚ ተውት ዕጡቕ ምህላው እንታይ ነይሩ ካብቲ ከም መራሒ እውን ምስቲ ናይ ጎሳ መራሕቲ እውን ትራኸብ ትኸውን ኢኻ ምስቲ ናይ ዞና መንግስቲ እውን ስለዚ እንታይ ይመስል ነይሩ ሕዚ እቲ ሓራ መሬት ትብልዎ መሬት ናትና እዩ እዮም ዝብልቶም ወጣት ዓፋር ጥራሕቶም ጎሳ መራሕቲ ሓራ መሬት ዝበሃል ኣብዚ ሽሙ ይተልዕሉ እዚ መሬት ዓፋር እዩ ተደለኹም ንዝባን ወፁ እሞ ሓራ መሬት በሉ እምበር በፍፅም እዚ ፀኒሕኹም ናትና እዩ ትብሉና ኢኹም ፀኒሕኹም ናይ ትግራይ መሬት እዩ ትብሉና ኢኹም ይብሉ እቶም ዝፈልጡ ሰባት እቶም መራሕቲ እውን ብዙሕ ግዜ እቶም ናይ ዞባ መራሕቲ በሎም እቶም ናይ ወረዳታት ከምዚኦም ዝብሉኻ ናይ መን ሓራ መሬት እዚ ኮ መሬት ዓፋር እዩ ፀኒሕኹም ካርታ ካቲትኩም ናትና ክትብሉና ስለዚ ብረት ሒዝካ እውን ምንቅስቃስ ኣይፍቀድን ባይዘይ ከም ድልያኻ እውን ኣይትንቀሳቐስ ሓደ ሽግራት እውን ስለ ዝፍጠር ከም ድልያኻ ኮንካ ሲቪክ ኮንካ ትንቀሳቐስ ትኽእል ኢኻ ናብ ከተማታት ካብዚ ወፃኢ ግን ሓያል ፀጥታታት ዘለዎ እንታይ እዩ ሓራ መሬት ኣይትበሉልና ናትና እዩ መሬት እዚ ወለ ኣብዚ መፂኹም ሓራ መሬት ክትብሉ እዮም ዝብሉና እቶም ዝፈልጡ ባዕሎም ብዙሓት መራሕቲ እውን ኣለዉ ስለዚ ኣይቕበልዎን ተሓራ መሬት ማለት ፀኒሖም ስናትና እዮም ኩሉና ዓላስ ናትና እዮም ኩሉ ጽባሕ መጋለ ናትና እዮም ኩሉና ጽባሕ እሪብቲ ናትና እዮም ኩሉና ንምንታይ ኢኹ ከምዚ ትብሉ ኢሎም እስካብ ክልል ዝኸዱ ዓበይቲ ሰባት ኣለዉ ናይ ዓፋር ጎሳ መራሕትን ዓበይቲ ሰባትን ኣለዉ ከይዶም ተሓራ መሬት ኢልኩም ፈቒድኩምሎም ዘለኹም ጽባሕ ነገር ተምፀልና እያ ስለዚ ተስተኻኽሉ ተኾንኩም ኣስተኻኽሉ ኣውፁልና ዝብል ብደንቢ ዝፈልጣነ ኣውፁልና ኢሎም እዮም ምስሩ ብናይ ፌደራል ፀቕጥን ብናይ ክልል መንግስቲ ውሕዳት ሰብ ስልጣናትን እዩ ኣብኡ ተቐሚጥና ዘለና ስለዚ እዚ ክብለካ ዝደሊ ስለዚ ህዝቢ ምስ ህዝቢ ብፍላይ ኣብ ዝህሉ ርክብ ከተሓራፈፍ ይኽእል እዩ ዶ ትብል ኣብኡ ምስቱ ምህላ ህዝቢ ዓፋር ዘሎ ናብ ትግራይ ሓንቲ ኳሕ ትብል ጥይት የላ ምስ ትግራይ ኣይንጋጨውን ከይተጋጨውና ኣብ ዓፋር መሬት ኮንኩም ናብ ትግራይ ኣይትትኩስዋ ስለዚ ተደለኹም ወፂኹም ተኩሱ እዩ ዝብል ህዝቢ ስለዚ ህዝቢ ንህዝቢ ትግራይ ብደንቢ እዩ ዝቕበሎ ኣብ ወሰና በተለይ ምስቲ ብቐዳማይ ኣብ ዝሓለፈ ዝነበረ ውግእ ብዙሕ ግዜ ኣነ ምስቶም ኣብቲ ሰብ ስልጣናት ስለ ዝራኸብ ካብዚኣ ተወጊስኩም ኣብ ማእኸል ህዝብና ኮይንኩም ሓንቲ ጥይት ከይትኩሱ እዮም ዝብሉ ኣይንደልን እዮም ዝብሉ ስለዚ ኣብኣ ኮንካ ካብኣ ተበጊስካ እውን ናብ መሬት ትግራይ ኣቲኻ ተኩስካ ከይትምለስ እዮም ዝብሉ ብኣ ጌርካ ከይድ እዮም ትኽክል እዮም ስለዚ እቲ ህዝቢ ንህዝቢ ምንም ፅልኢት ይብሉን ክብለካ የደልየ ጽቡቕ ክናጠቓልልና ክንከይድ ብፍላይ ካብኡ ክትመፅእ ከለኻ ሃፍቶም ክንደይ ትኾኑ መፂኹም ኣብኡ ክንደይ ዝኾነ ሓይሊ ኣሎ ኢልካ ትሓስብ ከም ባዕልኻ ያው እቶ ክንደይ ዝኣክል ሓይሊ ኣሎ ኣብቲ ዝነበርናዮ ናብ 460 ገለ ይኸውን ያው ክንመፅእ ከለና ولا مساء خلت خيرنا مزنا بدحري والحال شديست تختي لما تام بدحري بزح نفر سيد متزلم موزحتي دمو مست تتقو اللي فرس تتقدم خوزي له سري
مستطقو أتيناو حجون مستطقو نا تجري من لسه بزحيل يا وتلمر سلوا كناتات كم زولنا يتعالى مع سلة صحته أطاج بمسحاتي سيلهم قل سواد ونجل صريحهم ونجلهم لمشفان زهور وألسنبر نفتح حق أو ألسي أنا إذا أمدل زنور ألسي ماتش كجبري كعلم أنا عن كاوزي زبا أسد حرقين ده أنت يتربون دمهالنا قريفنا يمتنا زي مسلنا يتو مزات أنا سرعت صبو أوزيتو سخوت اللي في الليل نسخاون كنت ما تخلها كمية خمسة بين خالي عنتو تنكف ميلناي استفتو بيز حوصر حزي أنا خمس كله بيني أخون كل مزيه بصوت له بزحات مس أنا هون بزحات يوم مزيه زرزرهم لحرم زراوي كالي تابزح زبلت حيلي زنورات ما قال زنورات حيلي هات زنور حيلي وبزح زبلة أتونيرو ربتي بزح يكونن زرو جن تجارة لاي كن مسخلنا قالوا بصوت مسانا زمزو مسئنا هالخون معات مسئهم يوم بعلم بوعلم كي قص كيوم است علامات رديو علامة هم زي ولوريهم معات تجارة مسئهم اللو بجزء يوم كنت قمت نحنا بجزانا زلنا يوم على دي تقلل بزولجن أنا كحلفوز دول يوم الأختي حدا قالسي جميرنا يا زلمة آمنا جمرنا يا قالسي تشوي يوم تشوي مسرحي نابقول لهم يوم غيرهم كلاي بورا بميداز زحلفون خيدا ما أكرهوا وخلون سماي مريتين كوين بوم فريسهم زمزلو نحاسوت بروباغندا يوزل تبروباغندا خير خاطر كلا خا بروباغندا خوينا خاطر خوزل أمريت ودا أنا جرس يقولهم لذي زي ملصو بتصاعد تزقصر يوم مريت تجري نحنا إنا نخدع زلنا نمبر تجري يكون رخوا لنا تمليسنا رخوا لنا سلذي ما نيوم تجري نحد حد مرحي هي زي كل يخلي تجري جم تقصليها حزي كم تجري حسيونا تو زلون كم تجري حسيو وشتنا أهنم هين تواهيلو اتكجبر زجبو مسخطهم من زيادة فيهم لهم نحنا ومزيجرنا لنا تجري كم جرنا ندحنا لنا تزيد تماهرنا تزاتو إذا حشم بال أو عفارة وسمرة خونك حرام ريت النوال كمزرع وردي تولي مبزحتي تأكتيفيست تبلو تيل سمرة أو أي شيء تخاري له جزء أو شيء خويني زلف لفزله سلزي إزي خاء نهزو تجرين نمرة تجرين نوعلمون يوازهم بتسوم عد ملك كيريو مسيم مرة تجري كيرقصوا وحدات سوات له وإنجل فتصوم كاوزيو صاعد كله تجارة لايكم زمزم ترتريو لين إذا حلفها مدفت تهالي بسلام عدواتي بسلام قال سدو من طيو لنا انا قال سيك خطل يحجون ما احد الزغينه قال سي يحجون اقول له بصوتنا عموتهم قال سلو موزي او يزلون ترديو نا حدا نتخ نمتصلنا هي لبل تحلل فوزي قنا حرام يزلو بصوتنا كن نا حدا وانجلنا مشقه تخيخنو مصيما عدل قالوا سيلو لنا هو تتجارة لا يزال علو أو عد قدام استفاد حدا شكرات نيرو ما هتم من تعلم زبها البروباغندا مع تيزار يتحلل فيه أو الناس نعلنا أيه زي ما هتم من تعلم تخيل كوني خلي يقول بعد كاو قال سدي ما هتم زملسي تجيجا بيجا زي كونس تجيجا بصبوق نجار غيركا ايو سحتت بسحتت يكون الرمز له تايل يوم اليوم انا سمره بيرو مسوارس سخمكم جميركم بقى نايليا كاساج بيرو صوركم سخمكم مسوركم عندهم سلطان تشيم كان لها زوام محدار توهيلو سلطان ورقه مسكم مجمريا بيرو مسوار زمهركم سخاتكم زنوركم غزياو منግስት تبهالو زنوركم دحريو ما تمنت الكوني يقولي زي تمنت لك هو يقولي سلازي توانا بوليتيكا توانا تقال لا حزوا زلو ما تم عنجيتي سبي يموت مبر عنجيتي من ما نعي ترجم يونن ما هتم قل ما جمريا ولا ناي معراب زو محدار زنوره ببوليسي تسيرو بيرو ناي دوبا مراق زنوره بيرو ببوليسي ناي وعلم سيرو ميماتيو
أزيس حجوات إن زخد السبس أصدقنا الكلنا هنا توهيلو دبدب بيش متوهيو أنا نزيهم دبدب بيكسح في كله أنا تجزيهم من جستزن عقوه هناك جيجا إيزي بأقواوي كركب زلوا وزن جرزي توهيل إيه ممرح كورد نيرو كاوزي بعلم جيجا زفوت أروه مجمرة أفتك زيهم من جستزنورو مجمرة لحركة عمها تم تمنت اللي دوا قال توهيلو تقال لا يزسوا سووا مقنعات مزي لازم إزي قاع جيجا ولا ما هتم يمنتل بسلامة من قد يكون زلوا بسلامة من قد يفتح كم زلوا إيه أنا زأمن بناتي إمنت ترى حزي كويس تخكلوني هز تقرأون زلوا بسلام من قد حز الرب زلوا تقرأوا إن تكاشيتك نتقرأي نهزو تقرأي نتقرأي زبدل منقستي كيف كنا بلوزي زقبر مجاور يا رخاين كون تقارو مخنا إيه كم حلال في زدلي يستوى الناس يا صبو سلازي فقادنياتات كوينكم زغالة محتاج سلازهابكم ني أنا ون أزي خمسكن زخبركم من زخبر كرن تخاطاتلتي ميدياويين مس ميدياويين يخم حبيركم تصنيحكم نلم عنتي بفلاي أفت عتقاوي ونز مريسو أب عفار حرا مريتي لهم زل أكل تايز مسل أو كابز نور أكلات مساعتهم هنا صانحيت غيرنا زلنا مو نلومي زولنا يتحستو نتخاطاتلكم يوز مسل لايك شير أي ترسعو أبقى علي بخالي تحستو كسابنا الرخب أزي خمسكن كبرتي هابله